የሱስ ይኹን። ካብ ምዕራፍ 5 ማቴዎስ ኢና ክንርኢ ሎሚ እውን። ኣብ ዝሓለፈ እንታይ ኢልና ነርና? እታ ናይ ከረን ስብከት ጎይታ የሱስ ትምህርተ ብፁዓን ዝመሃረ ጎይታ በተን ትሽዓተ ትምህርቲ ናይ ብፁዓን በአን ኢና እንታይ ንኸውን ኢልና ነርና? ጨውን ብርሃን ናይ ምድርን ጨውን ናይ ምድርን ንኸውን በአን እዩ ኢልና ነርና። ክብሪ ንጎይታ ይኹን። እዚ ናይ ሓድሽ ኪዳን መስፈርቲ እዩ፣ ናይታ መንግስተ ሰማያት መምርሒ ኸዓ እዩ። እዚ ፕሪንስፕል እዚ ኸዓ ናይ ግድን ክንመሃሮን ክንነብሮን እዩ ጎይታ ጽሒፍልና። እግዚኣብሔር ይመስገን። ክብሪ ንኣምላኽ ይኹን። ይከኣል እዩ ኣብ ሓድሽ ኪዳን ሓድሽ ልቢ፣ ሓድሽ ህይወት፣ ሓድሽ ሓይሊ። እቲ ሓይሊ ከዓ መለኮታዊ ሓይሊ ናይታ ትመጽእ ዓለም ስለ ዝኾነ ንኹሉ ጸልማት ድስዕር፣ ንኹሉ ዘግብር ቃል ወይ ከዓ ዘለኣለማዊ ህይወት ኣብ ውሽጥና ስለ ዘሎ ድማ ኢና ክንገብር ንኽእል። ክብሪ ንየሱስ ይኹን። እምበር ከምቲ ንሕና ንደቅና ዘይክእልዎ ዘይነሸክሞም ኩሉ ኣምላኽ ዘይንኽእሎ ኣይእዝዘናን እዩ። ክብሪ ንጎይታ ይኹን። ስለዚ እቲ ጸጋ ኣምላኽ፣ ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል ድማ ኣምላኽ ነበረ፣ ካብቲ ዝኾነ ኩሉ ብዘይ ዝኾነ የለ ምስ በለ፣ ህይወት ድማ ኣብኡ ነበረት። እታ ህይወት ከዓ እንታይ ነበረት እዩ? ብርሃን ሰብ ነበረት። ብርሃን ይብራህ በለ፣ ጸልማት ግን ኣይሓዞን። ጸልማት ኣብዚኣ ወሊዕኻያ ዘይሃድም ጸልማት ሪኢኹም ትፈልጡ? ስለ ዘይሰዓር ሓጢኣት ከዓ የለን። ባዕልና እንተዘይፈቲናዮ ንሓጢኣት፣ ባዕልና ኣብኡ እንተዘይጠቢቕናዮ፣ ዘይሰዓር ጸልማት፣ ዘይሰዓር ሓጢኣት ፈጺሙ የለን። ክብሪ ንጎይታና ይኹን። ምኽንያቱ እታ ህይወት ኣብኡ ነበረት። እታ ህይወት ከዓ እንታይ ነበረት? ብርሃን ሰብ ነበረት። ብርሃን ይብራህ በለ፣ ጸልማት ግን ኣይሓዞን። ክብሪ ንየሱስ ይኹን። ድማ ከምኡ ኮይኑ ብል ምእንቲ እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ እዩ። ንነፍሲ ወከፍ ሰብ እንታይ ክገብር ዝኽእል? ከብርህ ዝኽእል ብርሃን ሓቂ እዩ። የሱስ ክርስቶስ ዝሃበና ህይወት ንነፍሲ ወከፍ ሰብ ዘብርህ ብርሃን ሓቂ እዩ። ንመን ዘብርህ? ንነፍሲ ወከፍ ሰብ። ነቲ ዝደልዮ ዘበለ ኩሉ፣ ነቲ ዝቕበሎ ዘበለ ኩሉ ዘብርህ ብርሃን ሓቂ፣ ብርሃን ህይወት፣ ህይወት፣ ብርሃን ህይወት። ስለዚ ጸልማት ዘይሕዞ ህይወት፣ ጸልማት ክግድቦ ክሕዞ ዘይክእል ህይወት ካብ ጎይታ ተቐቢልና። ክብሪ ንየሱስ ይኹን። ኣሜን ዶ? ስለዚ እምበኣር እዚ ህይወት እዚ ስለ ተቐበልናዮ፣ ሓድሽ ልቢ፣ ሓድሽ ሓይሊ፣ ናይ እምኒ ልቢ፣ ናይ ስጋ ልቢ ስለ ዝሃበና፣ ሓድሽ ኪዳን ስለ ዝኾነ፣ ንሕና እውን ሓድሽ ህይወት ስለ ዝሃበና፣ መንፈስና ካብ ሙታን ስለ ተስአ፣ ዘላለማዊ ህይወት ስለ ዝሃበና፣ ሬዝራክትድ ስለ ዝኾነ፣ በቲ ናይ ትንሳኤ ህይወት፣ በቲ ኣብ ውሽጥና ዘሎ ዘላለማዊ ህይወት፣ ነቲ ተረፈ ኣባና ዘሎ ክንስዕሮ ብግዲ እዩ። ክብሪ ንጎይታ ይኹን። ድሕር ኣይስዕሮን እየ ኣይከኣልን ኢልካ ባዕልኻ ግን እግዚኣብሔር መፂኡ እንታይ ይገብረልካን እዩ? ኣይስዕረልካን እዩ። ክወፂ ዓይኒ እዩ ዝህበካ እምበር ኣንቋሓዮ ኢሉ ከምዚ ኢሉ ጎይታ ኣይከፍተልካን እዩ ዓይንኻ። እዝኒ እዩ ዝህበካ እምበር ክሰማዕ ኣለካ ኢሉ መፂኡ ብስጋ ኣይከፍተልካን። ሓቀይ ዶ? ምምልላስ ናይ መን ግደ እዩ? ናትና ግደ። ዳዊት ምሕላው ቃልካ ግደይ እዩ በልኩ። ግደና ክንፈልጥ ጽቡቕ እዩ። ስለዚ ብመንፈስ ድኻታት መንግስተ ሰማያት ናቶም እያ እሞ ብፁዓን። ብመንፈስ ድኻታት ክብል ከሎ ንኣብነት ክልተ ጸለይቲ መጺኦም፣ እቲ ሓደ ኣብ ሰሰሙን ዕሽር ይህብ፣ ከምዚ ይገብር፣ ከምዚ ይገብር። እቲ ሓደ ግና ኣነ ሓጢኣተኛ እየ ኢሉሲ ሰማይ ክጥምት እኳ ኣይደፈረን ኢሉ። እሞ ካብቲ ሓደስ እቲ ኣነ ሓጢኣተኛ እየ ንዓይ ምሓር ዝበለ ጸዲቑ ኸደ ከም ዝበለ ከምኡ ምዃን ማለት ብመንፈስ ትሑት ምዃን። ክብሪ ንጎይታና ይኹን። ኣሜን ዶ? ክብሪ ንየሱስ ይኹን። ኣመናዝርን ጠንቆልትን ቀዲሞም መንግስተ ሰማይ ክኣትዉ እዮም ክብል እንታይ ኣመናዝርን ጠንቆላን ሓጢኣቶም ስለ ዝእመኑ እዩ። ነታ ትእመኖ ነፍሲ እግዚኣብሔር የድሕና እዩ። ኣሜን ዶ? ገለ ግብሪ ጽድቂ ኣለኒ ንዝብል ግን እቲ ጽድቂ ካብ ኣምላኽ ንቕበሎ እምበር ንሕና ንገብሮ ኣይኮነን። ተቐቢልና ግን ንነብሮ ህይወት ከዓ እዩ ማለት። ክብሪ ንጎይታና ይኹን። ኣሜን ዶ? ስለዚ ብመንፈስ ድኻታት መንግስተ ሰማያት ናቶም እዮም ብፁዓን እዮም። ዝጉህዩ ምጽንናዕ ክረኽቡ እዮም ኢሉ ኣብ ሉቃስ ዝበኽዩ ኢሉ። ዝበኽዩ ማለት ብሓጢኣት ሪኦም ዝጉህዩ፣ ስለ ሓጢኣት ዝጉህዩ፣ ስለ ቤተ ክርስቲያን ዝጉህዩ፣ ክዕመጽ ከሎ ፍርዲ ዝበኽዩ፣ ሓጢኣት ዝጽየፉ ሰባት ከዓ እዚኦም እንታይ ክረኽቡ እዮም ኢሉ? ምጽንናዕ ክረኽቡ እዮም ብፁዓን እዮም። ንኣብነት ስምኣን ዝበሃል ሰብኣይ ምጽንናዕ እስራኤል ዝጽበ ሰብኣይ ነይሩ ማለት እዩ። ምጽንናዕ እስራኤል ክርኢ ይጽበ ነይሩ። ሃና ጓል ፋኑኤል ትጽበ ነይራ። ምጽንናዕ ክትረክብ ከላ ከዓ ንርኢ። ነቲ ንየሱስ ክርስቶስ ከይረኣየ ከም ዘይመውት ድማ ብመንፈስ ቅዱስ ተነጊርዎ ነይሩ። ባርያኻን ነቲ ንእስራኤል ምድሓን ዝኸውን ምጽንናዕ ዝኸውን ኣዒንተይ ካብ ረኣያ ንባርያኻ ተፋንዎ ክብል ከሎ ነይሩ። ከጸናንዖ ከሎ ከዓ እግዚኣብሔር። ኣሜን ዶ? ጉህያታ፣ ንጽዮን ድማ ጉህያታ ከጸናንዕ እዩ። ጎይታ ዝመጸሉ ዓላማ ድማ ንምሩኻት ሓርነት ንእሱራት ምፍታሕ ክህብ እዩ መጺኡ። ኣሜን ዶ? ውሽጣዊ ማእሰርቲ ሓጢኣት ተኣሲሩና ካብ ሓጢኣት ክፈትሓና እዩ ዝመጸ ወዲ ኣምላኽ። ወዲ ኣምላኽ እንታይ ከፍርስ እዩ መጺኡ? ግብሪ ዲያብሎስ እንታይ እዩ? ሓጢኣት እዩ ግብሪ ዲያብሎስ። ሓጢኣት ዝገብር ወዲ ዲያብሎስ እዩ መጽሓፍ ቅዱስ። ሓጢኣት ዝገብር ካብ ዲያብሎስ እዩ። እምበር ድኹም እየ፣ ድኻም እየ እንዳበለ ኣይበለን ኣብ መጽሓፍ። ከምኡ ኣይቃወም። ሓጢኣት ዝገብር ውሉድ ዲያብሎስ እዩ። ጽድቂ ዝገብር ውሉድ ኣምላኽ። ንውሉድ ዲያብሎስን ንውሉድ ጻድቃንን ከዓ ንውሉድ ኣምላኽ ከዓ በዚኹም ትፈልዩ። ብፍላይ ኮንቲኒየስሊ ጸኒዑ ዝገብር ሓጢኣት ትደጋግሞ እንድሕር ኮንካ ወዲ ዲያብሎስ ኢኻ። ክትምለስ ጥራይ እዩ ዘለካ። ክብሪ ንጎይታና ይኹን። ኣሜን ዶ? ሓጢኣት ንቃየል እንታይ ኢልዎ? ሓጢኣት ንዓኻ ሃረርታ እያ ንዓኻ ክትመልካ ይግባኣካ ኢልዎ እምበር ደሓን ኣይበሎን እግዚኣብሔር። ሃረርታኣ ንዓኻ እዩ ክትመልካ ይግባኣካ። ሓጢኣት ሰንባዲ፣ ጭኑቕ፣ ሃዳሚ፣ ሰንባዲ፣ ፈራሕ፣ ምድሪ ትጠልመካ ዘላ ኮይኑ ከም ዝስምዕ። ሓጢኣት መህደሚ እዩ። ሓጢኣት ጸጽቡቕ እዩ ዝኸልኣካ። ሓጢኣትኩም ጸጽቡቕ ከልኣኩም እዩ። ኣኽሊል ካብ ርእስና ወደቐ እዩ። ሓጢኣትኩም እንታይ ከልኣኩም? ጸጽቡቕ ከልኣኩም እዩ። ጸጽቡቕ ክስን ሓጢኣት ጥራይ እዩ ጸጽቡቕ ዝኸልኣካ ማለት። ሓጢኣት ጥራይ እዩ ዘጨንቐካ ማለት። እታ እከይ ትገብር ነፍሲ ጭንቀትን ጸባን ኮርዳ እዩ። ስለዚ ካብ ጭንቀትን ካብ ጸባን ክትድሕን ናብ ጽድቂ ኣምላኽ፣ ናብ ብርሃን ኣምላኽ እዩ ክትመጽእ ዘለካ። ንእግዚኣብሔር ምፍራህ ከዓ ንኽፉእ ምጽላይ። ኣሜን ዶ? ስለዚ ውሉድ ኣምላኽ ጽድቂ ዝገብር፣ ውሉድ ኣምላኽ ሓጢኣት ዝገብር ከዓ ካብ ዲያብሎስ እዩ። ወዲ ኣምላኽ ዝመጸ ድማ ግብሪ ዲያብሎስ ከፍርስ እዩ መጽሓፍ ቅዱስ። ስለዚ ዘላለማዊ ህይወት ሂብና እዩ፣ ብርሃን ሂብና እዩ። ዝከኣል ገይርዎ እዩ እግዚኣብሔር ንክርስትና፣ ዘይከኣል ኣይሃበናን ማለት እዩ። ክብሪ ንየሱስ ይኹን። ስለዚ ዓቃላት ድማ ንምድሪ ክወርሱ እዮም ብፁዓን እዮም። ጽድቂ ዝጠምዩ ይጸግቡን። ጽድቂ ዝጠምዩ ማለት እንታይ ማለት? ኣቱም ጥሙያት ኩላትኩም ኣይኑ ኣነ ከጽግበኩም እየ ጎይታ የሱስ። ጽድቂ ዝጠምዩ ዝጸምኡ ጎይታ ባዕሉ እዩ ዝጽጋብና። ኣሜን ዶ? ናብ ጎይታ ዝመጸ ከዓ እንታይ ይገብሮ እዩ? ናባይ ዝመጽእ ኣይጠምን፣ ብኣይ ዝኣምን ከዓ ኣይጸምእን እዩ። ናብ ጎይታ ዝመጽእ እንታይ ይገብርን እዩ? ኣይጠምን እዩ። ናብ ጎይታ ዝመጸ ከዓ ብኡ ዝኣምን ከዓ ኣይጸምእን እዩ። ስለዚ ኣምላኽ ዝጥመዩ ማለት እዩ። ውሽጥና ኣምላኽ ዝጠሚ፣ ጽድቂ ዝጠሚ ህይወት ተሊና፣ ንጽድቂ ሃረር ዝብል ህይወት ተሊና እግዚኣብሔር ከጽግበና ብግዲ። ክብሪ ንጎይታና ይኹን። ስለዚ ምእንቲ ጽድቂ ዝስደዱ ዝስጎጉ መንግስተ ሰማያት ናቶም እያ ብፁዓን እዮም። ስለ ጎይታ የሱስ ተጸረፍኩም ተሰጎጉኹም ሓድሽ ስም ተውጽልኩም። በዚ እንታይ እዩ? ብፁዓን ኢኹም። ኣብ ሰማይ መዝገብኩም ስለ ዘሎ ከዓ በዚ ተሓጎሱ እዩ። ስለ ጎይታ ክንስደድ፣ ክንጽረፍ፣ ክንፍለል፣ ክንግለል፣ ክንሕመ ከለና ድማ ናይ ብፅእናና ምልክት ምዃኑ መጽሓፍ ቅዱስ ይምህረና። ስለዚ በዘን ትሽዓተ ናይ ትእምርተ ብፁዓን እንታይ ንኸውን? ንስኻትኩም ጨው ምድሪ ኢኹም። ጨው መቐረት ትኽእል ብምንታይ ይምቅር? ብሰብ ክርገጽ ንግዳም ምድርባይ እንተዘይኮይኑ ዝጠቅም የብሉን እዩ። ጨው ንሕና ኢና፣ እቲ መቐረት ድማ ጎይታ እዩ። ጎይታ ካባና ክንጸባረቕ ከሎ ከዓ ይምቅር ማለት እዩ። ኣሜን ዶ? ስለዚ ንሕና ናይ ሕብረተሰብ እንታይ ኢና? ጨው ኢና። ናይ ሕብረተሰብ እንታይ ኢና? ብርሃን ኢና። ኣምላኽ ይመስገን። ጨው መቐረትና እንተዘይከይዱ፣ ክርስቶስ ዘኺዶ ካባና ዘልቅቆ ብዘይ ፍረ ብዘይ ጨው ንኸውን፣ ንጎይታ እንተዘይኽብን፣ እቲ ናብ ጎይታ ዝለገበ ምስ እንታይ ኢሉ? ሓደ መንፈስ እዩ። ብፍላይ ኣብ ሕብረተሰብ ተጠንቀቑ። ብፍላይ ምስ ዓለማውያን ዘለኩም ሕብረት፣ ምስ ሓጢኣት ተኾይኑ ትዕንቅፉ ስለ ዘለኹም ወይልኹም፣ ወይልኹም፣ ወይልኹም። ክብሪ ንየሱስ ይኹን። ኣብ ሰንጀ ከድኩም ንዓይ ትረኽብሉ ኢና። ዋላ ሓንቲ ዓንቅፍኩም ሕብረተሰብ የብሉ። ምናልባሽ ንሃይማኖትና ደፊርካዮ ብቓል ኣምላኽ ብምንጋር ተዘይኮይኑ ማለት እዩ። ኣብ ሽመልባ ከይዱ ዝዓንቅፍኮ ሰብ የለን። ኣብዚኣ እውን ተዓንቂፈኩም ክሓተኩም ይቕሬታ ክሓድሉ። ኣሜን ዶ? ምምልላስ ብክርስትና ይከኣል። ማለት ሰበይቲ ስለ ዘላትካ ዝብል ሰብ ኣሎ። ብዘይ ሰበይቲ 6 ዓመት ተመላሊሰ። ቅድሚኣ እውን ሰበይቲ ይፈልጥ። ይከኣል እዩ ክርስትና። ኣሜን ዶ? ከምዚ ሓደ ነገር ስለ ዝኾነልካ እዩ ዝብለካ ሰብ ኣሎ። ኖ፣ ምውሳድ እዩ። ክርስትና ወሲንካ ምንባር። ኣሜን ዶ? ስለዚ ኩሉ ግዜ ዕንቅፋት ኮይንኩም ብፍላይ ክንጥንቀቕ እዩ ዘለና። ፈጺሙ ጎይታ ብዘይ ቅጽዓት ከም ዘይሓድገና ከዓ ኣርጊጽኩም ፍለጡ። ክብሪ ንየሱስ ይኹን። ስለዚ ኣብ ጢሞቴዎስ እታ ሕንቅቕቲ ብህይወታ ከላ ምውት እያ ዝብል። ህያው ተቢልካ ትስመ ኣለኻ፣ ግና ከ ምውት ኢኻ ከዓ ኢሉ ኣብ ራእይ ዮሃንስ። ህያው ተቢልካ ክትስመ ትኽእል ኢኻ፣ ሃሌሉያ ክትብል ትኽእል ኢኻ፣ ግና ብግብርኻ ምውት እንተኾንካ ምውት ኢኻ ማለት። ስለዚ እቲ ናብ ጎይታ ዝለገበ ምስ ሓደ መንፈስ እዩ። ጎይታ ሓጢኣት ዝጽየፍ ህይወት ይህብ። ኣብ ሓጢኣት ዝዘናጋዕ ህይወት ኣይሃበና። ኣሜን ዶ? ከም ዘይከኣል ጌርና ንክርስትና ንዛረብ ተሊና ኣይደለናዮን ንጎይታ። ዓለማውነት ስለ ንፈቱ እዩ፣ መስተ ስለ ንፈቱ እዩ፣ ሓጢኣት ስለ ንፈቱ ጥራይ። ሓጢኣት እንድሕር ፈቲኻ ደኣ እሞ መን ከናግፈካ? ንእስራኤል እንታይ ኢልዋ? ካብታ ጠላሚት፣ ካብታ ከዳዕ እስራኤል ሲ እታ ጠላሚት ይሁዳ ትገድድ እዩ። እስራኤል ዝባኖም ሂቦሞ ንኣምላኽ ኣይንደልየካን እዮም ሂቦሞ። ይሁዳ ግን ኣለኹ ምሳኻ እንዳበለት ኣብቲ ውሽጢ መቕደስ ጣኦታት የምልኹ ነይሮም። ኣሕዋተይ፣ ዝወደቐ ክርስትያን ፍሉጥ ውድቀቱ ጽቡቕ እዩ። ሕቡእ ሓጢኣት እናገር ቤተ ክርስትያን ዝመላለስ ዘማስን ቤተ ክርስትያን ግን ወይሉ። ካብታ ኸዳዕ እስራኤል እታ ጠላሚት ይሁዳ ትገድድ እዩ። እሞ ምሳኺ ብሸውዓተ ሳሙና እኳ ተተሓጸብኪ ኣይክጸርኒ፣ ኣብ ፍርዲ ምሳኺ ክኣቱ እየ ክብላ ከሎ ኢና ንርኢ። ኣብ ፍርዲ ከየእተወና ከሎ ክንሃድም ክንመልቕ ይግባኣና፣ ክንሓስብ ይግባኣና። ጎይታ ክምለስ እዩ። ኣሜን ዶ? ኣሜን። ኣሽናይ በለ ሽዑ የለን። እታ ማዕጾ ገም ኣቢሉ እንድሕሪ ዓጽይዋ ተወዲኣ። ኩለን እኮ ደናግል እየን ነይረን፣ ንጹሃት እኮ እየን። እንዳ ዓሻ ድንግል ከማን ሎሚ እንተልዩ ክርስትያን። እተን ሓደ ዓያሹ እየን ቀንዴል ዝመልኣ፣ እተን ሓደ ኸዓ ለባማት እየን ቀንዴል ዝሓዛ፣ እተን ሓደ ግን ዘይሓዛ። ኩለን ጭራሕ ምራሕ ኮይኑ፣ ፍርቂ ለይቲ ኮይኑ፣ ምምጻእ ጎይታ ኮይኑ። ኩለን መጽየን። ዓጽይዎ ጎይታ። ኣብዚኣ ሽኮር ከይንሓድግ ክንብል ብሽኮር ተሳዒርና ድሓር ከይንበኪ። ድሓር ምሕርቃም ኣስናን ኣሎ። ምድርባይ ኣሎ። ክብሪ ንየሱስ ይኹን። ስለዚ ክንሓስበሉ ኣለና ንህይወትና። ጎይታ ክንፈርሖ ኣለና። ኣምላኽ ተኾይነ ምፍርሀይ ኣበሎ፣ ጎይታ ተኾይነ ኣበሎ ምፍርሀይ፣ ኣቦ ተኾይነ ኣበሎ ክብረይ እዩ ዝብል ኣምላኽ። ደቂ እስራኤል ኣምላኽ ኣምላኽ ይብሉ፣ ግን እተዘምተ ሓንካስ ዕዉር ናብቲ መስዋእቲ የምጽኡሉ ነይሩ። ኣቦ እንተኾይነስ ኣበይ ኣሎ ክብረይ? ጎይታ እንተኾይኑ ኸ ኣበሎ ምፍርሀይ? ይሁዳ ጓል ጓና ኣምላኽ ተመርዕዩ፣ ንኣምላኽ ዘይትፈልጥ ከኣ ኣብቲ መውስቦም ኣበላሽዩ። ጠሊምኩምኒ፣ ብምንታይ ኢና ጠለምናካ ከኣ ትብሉ ኣለኹም? እታ በዓልቲ ቃል ኪዳንካ ስለ ዝጠለምካያ ክብል ከሎ ንርኢ። ኣሕዋት፣ ዋላ ብሓዳሩ እኮ ክፉእ ሰብ ኣሎ። ኣካውንቱ ይፍለጥ፣ ገለ ዝገብሮ ዘይፍለጥ። እዚ መታለሊ እዩ። ንገርህ ሰብ ክብለጸሉ ኢልካ ትሓስብ ተሊኻ ከኣ ወይለኻ። ኣይትብለጸሉን ኢኻ ንገርህ ሰብ። እግዚኣብሔር ምስኡ እዩ። ኣዕሚቕኩም ንሓጢኣትኩም ተሓባእኩም ኣነ ካብኡ ከውጽእ እየ። ነቲ ኮራኹርካሲ ዘሚትካ ኣብ ጎዳጉድ እንተ እትኻዮ ኢልዎም ንሶርያ። ነታ ከተማ ደም፣ ከተማ ጨካናት። ካብኡ ነቲ ዘመትካዮ ካብቲ ጉድጓድ ከውጽእ እየ። ንኾራኹር እኮ በይኑ ዝፈሊ ሰብ ኣሎ። ኣይምሰልካ። እግዚኣብሔር ከውጽኦ እዩ። ኣሜን ዶ? እግዚኣብሔር ጻድቕ እዩ። እግዚኣብሔር ብርሃን እዩ። ኣብኡ ጸልማት የለን። ንጎይታ ዝኽተል ሰብ ኣብ ብርሃን ጥራይ እዩ ክመላለስ ዘለዎ። ጎይታ ብርሃን። ብመዓልቲ ፍርዲ ስለ ዘይንኽእላ ሕጂ ክንምለስ እዩ ዝግባእ። ሕጂ ክንፈርሆ ንኣምላኽ። ግዜ ከለና። ሓደ እኳ ክዓየላን ክምለሰላን ዘይክእል ግዜ እግዚኣብሔር ጸረካ፣ ጸረካ፣ ቃል ኣምላኽ ይዛረብ፣ ይዛረብ፣ ድሓር ካብ ቤት እዩ ዝሰጎካ። ክትምለስ ብዘይትኽእለላ መንገዲ። ገና ከሎ ኣብ መንገዲ ከሎ ቃል እንዳተዛረብካ ኣብ ቤት ኣምላኽ ከለኻ መዝሙር እንዳሰማዕካ ጥቓ መንፈሳውያን ከለኻ ምምላስ ይሕሸካ። ኣሜን ዶ? ኣሜን ዶ? ክብሪ ንየሱስ ይኹን። ንዓኻ እዩ ዝጥዕመካ፣ ንዓኻ ኢኻ ትቕደስ፣ ንዓኻ ኢኻ ኣብ መጨረሻ ትሽለመሉ እምበር ማንም ሰብ ናይ ማንም ሰብ ኣይሕተትን። ኣነ ንመብራት ኣይሕተተላን፣ መብራት ንዓይ ኣይትሕተተለይን። ኣነ ንደቀይ ኣይሕተተሎምን፣ ደቀይ ንዓይ ኣይሕተቱ። ግቡእ ምንጋር ጥራይ እያ ንዓይ። ኣሜን ዶ? ክብሪ ንየሱስ ይኹን። ስለዚ ጨውን ብርሃንን ክንከውን ብግዲ እዩ። ዝሓለፈ ናይ ዝሓለፈ ተነሲሑ ሕጂ ክንእከብ፣ ክዳንና ክንእከብ፣ ክዳውንቶም ዝእርንቡ ምጽኣን። ይገርመኩም፣ እንተተመሊስካ እግዚኣብሔር ካብቲ ሕብረተሰብ ዋላ ምስኦም ጌርካዮ ዝነበርካ ይሓጽቦ፣ የጽርየካ እዩ፣ ሞገስ ይህበካ። ጌርካዮ ከም ዘይትፈልጥ ገይሩ እግዚኣብሔር ዝሽልም ኣምላኽ። ኣሜን ደን? ክብሪ ዘኽብር ኣምላኽ እዩ እግዚኣብሔር። ነቶም ዘኽብርዎ ዘኽብር ኣምላኽ። ነታ ደልዩ ነብሲ ሰናይ እዩ። ስለዚ ካብ ሕቡእ ሓጢኣትና ንመለስ። ጨው እምበኣር ኣብ ዘፍጥረት ንኺድ እሞ ጨው ከመይ ኢሉ ከም ዝመቅር እንኳን ንዕኡ ንሕብረተሰብ ከም ዝጠቅም ማለት እዩ። ኣብ ዘፍጥረት 18 ጭራሕ ምራሕ ሶዶምን ጎሞራን ኣብ እዝነይ በጺሑ እዩ ኢልዎ ጎይታ። ከመይ ኢልና ጨው ከም ንኸውን ክንፈልጥ። ኣብ እዝነይ በጺሑ እሞ ንሶዶምን ጎሞራን እንታይ ኢልዎ እግዚኣብሔር ንኣብርሃም? ክግምጥለን እየ ኢልዎ። ድሓር ኣብርሃም ሓደ ሕቶ ሓቲቱ። ኣብኣሲ 50 ጻድቕ ይርከቡ ይኾኑ። ስለቶም ጻድቃን ኢልካ ዶ፣ ስለቶም ረሲኣን ኢልካ ዶ፣ ነቶም ጻድቃን ከ እንታይ ክትገብሮም ኢኻ? ከተጥፍኦም ኢኻ። ነቲ ጻድቕ ምስ ረሲእ ምጥፋእሲ ካባኻ ይርሓቕ ኢልዎ ንእግዚኣብሔር። እግዚኣብሔር ድማ ኖ፣ ኖ፣ 50 ጨው ዝኾኑ እንተልዮም፣ 50 ብርሃን እንተልዮም፣ ኣኖም በዝስ ኣይግምጥላን እየ። 50 ጻድቃን እንተዝህሉ ነይሮም ኣብኣስ እታ ከተማ ሶዶም ጎሞራ እንታይ ምኾነትን? ከምተገምጠለትን ነይራ። ሕጂ ርእዩ እታ ንባብ ንርኣያ 18 ዘፍጥረት። ጨው ከመይ ኢልካ ከም ዝኽወን ክትፈልጡ ማለት እዩ። ከመይ ኢልና ክንፈልጥ ኩላትና፣ ኣነ ንስኻትኩም፣ እግዚኣብሔር ይመስገን። ተቕልብሉ ዶ ኣለኹም እዚ ቃል ኣምላኽ? ትፈርህዎ ዶ ኣለኹም ንኣምላኽ? ኣነ ንባዕለይ እንዳፈራሕኩ እየ ዝሰብከኩም ዘለኹ። ይፈርሖ ንቓል ኣምላኽ። ምድላዋት እኹል ይውሕደኒ፣ ኣነ ፈርሕ ኣለኹ ይብላ ነይሩ። ቃል ኣምላኽ ዘፍርሕ እዩ ብሩኻት። ኣሜን ዶ? ከምዚ ኣነ ተባዕ ኩሉ ዝመልኣለይ፣ ንስኹም ግን ትፈርሑ ከይመስለኩም። ኣነ እውን ይፈርሖ እየ ንቓል ኣምላኽ። ኣሜን ዶ? ምኽንያቱ ንኹላትና እሱ ኣምላኽ እዩ። ክብሪ ንየሱስ ይኹን። ኣሜን ደኒ? እወ። ኣብ 18 እግዚኣብሔር ንኣብርሃም ይፈትዎ ስለ ዝኾነ፣ እቲ ኣነ ዝገብሮ ዶ ካብ ኣብርሃም ወደይ ክሓብኦ እየ? ካብ 18 ተጀሚርና፣ ጥቕሲ 19 ብፍላይ፣ እግዚኣብሔር ከኣ እቲ ብዛዕባ ኣብርሃም እተዛረቦ ከምጽኣሉ፣ ንሱ ድማኒ ብድሕሪኡ እውን ንቤቱን ንደቁን መንገዲ እግዚኣብሔር ክሕልዉ፣ ጽድቅን ፍርድን ከኣ ክገብሩን ምእንቲ ክእዝዞም ፈለጥክዎም ኢሉ። ንኣብርሃም ንምንታይ ፈሊጥዎ እግዚኣብሔር? ጽድቅን ፍርድን ክገብር፣ ንጽድቂ ፈሊጥዎ፣ ብጽድቂ ክመላለስ እዩ። ኣብርሃም ኣብ ቅድመይ ተመላለስ፣ ፍጹም ከኣ ኩን። ንምንታይ ጸዊዕና ጎይታ? ፍጹማት ክንከውን። ክብሪ ንጎይታ ይኹን። ኣሜን ዶ? ስለዚ ኣብ ጥቕሲ 20 ርእዩ፣ እግዚኣብሔር ድማ ጭራሕ ምራሕ ሶዶምን ጎመራን በዚሑ እዩ እሞ፣ ሓጢኣታ ኸኣ ኣዝዩ በርቲዑ እዩ። ስለዚ ከምቲ ናባይ ዝመጸ ጭራሕ ምራሕ ፈጺሞም ገይሮምዎ ወይስ ዘይገበርዎ እንተ ኾይኖም ክፈልጥ ወሪደ ክርኢ እየ በለ። እቶም ሰባት ድማ ካብኡ ገጾም መሊሶም ናብ ሶዶም ከዱ። ኣብርሃም ከኣ ገና ኣብ ቅድሚ እግዚኣብሔር ደው ኢሉ ነበረ። ኣብርሃም ድማ ቀሪቡ፣ እቲ ጻድቕ ምስቲ ረሲእ ከተጥፍኦ ኢኻ? ምናልባሽ ኣብታ ከተማ 50 ጻድቃን ይርከቡ ይኾኑ እዮም እሞ፣ ተጥፍኦም ዶ? ምእንቲ እቶም ኣብኣ ዘለዉ 50 ጻድቃን ኢልካ እታ ቦታ ዶ ኣይትንሕፋን? ንጻድቕ ምስቲ ረሲእ ምቕታል ከምዚ ዝመሰለ ነገርሲ ምግባርሲ ካባኻ የርሕቆ። እቲ ጻድቕ ከኣ ምስቲ ረሲእ ክኸውንሲ ካባኻ ይርሓቕ ኢሉ ይምጉቶ ኣሎ። እግዚኣብሔር እስከ ኣንብቡለይ፣ ንዓይ እዚ ኣይርእየንን ኣሎ ብዙሕ። ካብታ ጥቕሲ 24። እወ። ንጻድቕ ከ ምስቲ ረሲእ ምቕታል ከምዚ ዝበለ ነገር ምግባርሲ ካባኻ ይርሓቕ። ኣይወ፣ ይኣኽለኪ። ነቲ ጻድቕ ምስቲ ረሲእ ምቕታልሲ ካባኻ እንታይ ግበር? ይርሓቕ ኢልዎ። እንታይ መሊሱ እንደገና ኣንብብዋ። እቲ ጻድቕ ከምቲ ረሲእ ክኸውንሲ ካባኻ ይርሓቕ። እቲ ፈራዲ ኩላ ምድርስ ፍትሒ ዶ ኣየውጽእን እዩ? በለ። እግዚኣብሔር ከኣ ኣብ ሶዶም ኣብ ማእከል እታ ከተማ 50 ጻድቃን እንተ ረኸብኩላስ፣ ንብዘላታ ቦታ ምእንትኦም ኢለ ክምጥፋ እየ በለ። ሕረይዎ፣ 50 ጻድቃን ተረኺበላስ ምእንትኦም ኢለ እንታይ ክገብራ እየ? ክምሕፋ እየ። ሕጂ እምበኣር ንሕና እንተ ደኣ ብጽድቂ ተመላሊስና ምእንታና ጨው ምዃንና ምእንታና ኢሉ እግዚኣብሔር ነታ ከተማ እንታይ ይገብራ? ይምሕፋ። ድሕሪ ብትኽክል ተመላሊስና ኣብ ቅድሚ ጎይታ ማለት እዩ። በዚ ኢና ጨው ንኸውን። እንድሕር ምስኦም ተዳዊስና ኸ? እቶም ሰብኡት ጓሉ ውፁ፣ ጭራሕ ምራሕ ሶዶም ክኸውን እዩ ምስ በሎም ዝቕልል ዘሎ መሲልዎም ነበረ። ኣብኣ ኸኣ ተሪፉ። እሱ ጥራይ ኣይኮነን፣ ሰበይቱ ከማን ተሪፋ። ሰበይቶም እኮ መንፈሳዊት እያ፣ ትመላለስ ነይራ ምስኦም ማለት እኳ እዩ። ሓሲባ ነይራ። ነገር ግን ደሓር ግና ምጻእ ግን ልባ ኣብኡ ስለ ዝነበረ ግን ኣይወጸትን። ፊዚካል ወጺኣ ኣይወጸትን። ልባ ግን ኣበይ ነይሩ? ኣብኡ ነይሩ። በዛ ሓንቲ ግልጽ፣ ዮሳን ትሓተኒ፣ ሓንቲ ግልጽ ድያ? ደኣ እሶምስ ግልጽ ኣይበሉን ድዮም? ገለ ኢላ። እወ ግልጽ፣ እሳ ምስ ተረፈት እኳስ ግልጽ ኢሎም ይኾኑ እዮም። ግን ልቦም ኣብኡ፣ ምናልባሽ ንብረታ ጠፊኡ፣ ዝተለማመደቶ ሓጢኣት እውን ክነብር ይኽእል። ዋላ እታ ክስውእ ከሎ ትዝክርዋ ተኾይንኩም፣ ኣብርሃም ምስ መጽዎ መን እያ ነቲ መስዋእቲ ሰሪሓቶ? ሳራ እያ ሰሪሓቶ። ናብ ሎጥ ምስ መጸ ግን መን እየ ሰሪሕዎ? ባዕሉ። ምኽንያቱ ማዕርነት ተማሂራ ነይራ ማለት፣ ከምዚ ሕጂ ዘሎ ገይ ስፒሪት ማለት እዩ። ተረዲኹም? መን እዩ እቲ መስዋእቲ ኣቑምጢዕዎ? ባዕሉ ሎጥ እዩ ሰሪሕዎ። ስዲ ከም ዝነበረት እውን ብኡ ትርእያ ኢኻ ማለት እዩ። ስለዚ ተሪፋ ኸኣ። እግዚኣብሔር ምፍላይ ጨኒቕዎ ድዩ? ኣይጨነቖን። ስለዚ እንታይ ኢልና ጎይታ ክመጽእ ንሰበይቲ ሎጥ እንታይ ግበርዋ? ዘክርዋ። ክብሪ ንጎይታ ይኹን። እንደገና ቀጺልኩም ኣንብቡለይ። እወ ባ ኣብታ ዘፍጥረት ከመይ ገይሮም ጨው ከም ዝኾኑ። 50 እንተ ደኣ ተረኺቦም ንሰዶምን ጎሞራን እንታይ ክገብራ ኢሎ? ክምሕራ እየ ኢሎ። እንደገና ቀጺሉ ብርሃም ክከራኸር እዩ። ኣብርሃም ድማ መሊሱ፣ እነሆ ኣነ መሬትን ሓሙኽሽትን ክንሰይ ምስ ጐይታይ ክዛረብ ደፈርኩ። ምናልባሽ ካብቶም 50 ጻድቃን ሓሙሽተ ይጐድሉ ይኾኑ፣ ብዛዕባቶም ሓሙሽተ ዶ ንብኸተማኣ ክተጥፍኣ ኢኻ? በለ። ራእይዋ እንታይ ኢልዎ? እሞ 50 ጻድቃንሲ ሓሙሽተ ተጎደሉ ኸ ኢሉ ኣብርሃም። ሓሙሽተ ተጎደሉ ኸ፣ ምእንቲ እቶም ሓሙሽተ ስለ ዝጎደሉስ ከተጥፍኣ ዲኻ? ኢልዎ። ኖ፣ 45 ጻድቃን እንተለዉስ ስለኦም ኢለ ኣየጥፍኣን እየ። ጨው ኮይኖማ ደይኮኑ 45 ዝርከቡስ? ጨው ኮይኖማ ደይኮኑ? ኮይኖማ። ስለኦም ኢለ እንታይ ይገብራን እየ? ኣየጥፍኣን። ኣብርሃም ተሓተተን። እሞ ኣርባዕተ ኮኑ ኸ? ካይዱ መልሽ። እንደገና ኣንብበለይ። ከም ብሓድሽ ድማ ምናልባሽ 40 ይርከብዋ ይኾኑ ኢሉ ተዛረበ እሞ፣ ተዛረበ። ምእንቲ እቶም 40 ኢለ ኣይገብሮን እየ በለ። እሞ 40 እንተኾኑ ኸ ምእንቲ እቶም ሓሙሽተ ስለ ዝጎደሉ ዶ ከተጥፍኣ ኢኻ ኢልዎ። ኖ፣ 40 እንተተረኺቦም እውን እንታይ ኣይገብሮን እየ? ስለኦም ኢለ ኣይገብሮን እየ። እንደገና ቀጽል። ንሱ ኸኣ፣ ጐይታይ፣ ብምዝራበይ ደኣ ኣይትኾሪ፣ ምናልባሽ 30 ይርከብዋ ይኾኑ በለ። 30 እንተረኸብኩላስ ኣይገብሮን እየ በለ። 30 እንተረኺበላ እውን ኣይገብሮን እየ። ኣንታ እግዚኣብሔር ክንደይ ብሩኽ እዩ። 30 እንተረኺበ እውን ኣየጥፍኣን እየ። ቀጽል። ንሱ ድማ፣ እንሆ ምስ ጐይታይ ክዛረብ ደፈርኩ፣ ምናልባሽ 20 ግድስ ይርከብዋ ይኾኑ በለ። ምእንቲ እቶም 20 ኣየጥፍኣን እየ በለ። ራእይዎ። 20 እንተኾኑ ኸ ምእንቲ እቶም 20 ኢለ እውን ኣየጥፍኣን እየ። ቀጽል። ንሱ ኸኣ፣ ጐይታይ፣ ሓንሳእ ጥራይ ክዛረብሲ ኣይትኾሪ ደኣ፣ ምናልባሽ 10ስ ግዲ ይርከብዋ ይኾኑ በለ። ምእንቲ እቶም 10 እውን ኣየጥፍኣን እየ በለ። 10 ተኾኑ ኸ ምእንቲ እቶም 10 እንታይ ኣይገብራን? ኣየጥፍኣን እየ። ደጊሙ እንደገና። እግዚኣብሔር ድማ ምስ ኣብርሃም ተዛሪቡ ምስ ወድአ ኸደ። ኣብርሃም እውን ናብ ቦትኡ ተመልሰ። በቃ 10 ኣይሰኣንዎን ኢሉ ኣብርሃም ኣብቂዑ ማለት እዩ። 10 እንተለዉ እውን ኣየጥፍኣን ኢኻ ኢልዎ እግዚኣብሔር። እስረእይዋ ከተማስ፣ ከተማ ምልእትስ ብ10 ጻድቃን ትድሕን። ክንደይ ሬር ምዃኑ ጽድቂ ክትርድእዎ ዶ ኣለኹም? ወዲ ሰብ ምስ ዝመጽእ ሰብ እምነት ዶ ክረክብ እየ? ኣነ እምነት ኣላሃኒ ዶ ኣየላሃንን ተቐሚጠ ክሓስብ ኣለኒ። ኣሜን ዶ? ክብሪ ንየሱስ ይኹን። ስለዚ እዚ ናይ እምበኣር ጨው መቐረቱ ተኸደ ብምንታይ ይምቅር? ንግዳም ምድርባይ ተዘይኮይኑ። እንተ ደኣ ጨው ዘየለ ዘይጽንሓካ ኣብቲ ሕብረተሰብ እኮ መቐረት እንተ ደኣ ዘይኮንካ ንግዳም ምድርባይካ ዘይተርፍ እዩ ማለት እዩ። ጎይታ እዩ ዝብል ዘሎ። ናይቲ ንጉስ ኮንስቲቱሽን ከዓ እዚ እዩ ማለት እዩ። ክብሪ ንጎይታና ይኹን። ናይ ሓድሽ ኪዳን መምርሒ ንሱ እዩ። ካልእ ብርሃን ኣብ ቀዋሚ ቀንዴል ምቕማጥ እዩ ስርሑ። ጨው መቐረታና ከይነጥፍእ ቦታና፣ ብርሃን ድማ ስፍራና ከይንሓድግ። ስፍራኻ እንድሕር ሓዲግካ እቲ ብርሃን ኣይበርህን እዩ ማለት እዩ። ስለዚ ብርሃን ድማ እንታይ የብርህ? ናይቲ ሕብረተሰብ መብራህቲ ኢኻ። ዳዊት ናብቲ ኲናት ምስ ወፀ፣ መብራህቲ እስራኤል ከይጠፍእ ድሕሪ ሕጂ ንውግእ ኣይውፃእ ኢሎም መራሒ ስለ ዝኾነ። እንድሕር ኣብቲ ዓለም ድማ ንሕና እንታይ ኢና? ጨው ምድሪ ኢና፣ ብርሃን ዓለም ድማ እዩ። ንኣምላኽ ዝርእይዎ ካብ መን እዩ? ካባና እዩ። በዚ ናይ ከረን ስብከት ክንመላለስ ከለና ብርሃን በሪህዎም ከምዚ ኢሉ፣ መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ኸፈር ከንብርዎ ኣየብርሁን እዮም። ከምኡ ኸኣ እቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ኣብ ቅድሚ ሰብ ይብራህ ይብለና። ኣብ ቅድሚ እቶም ንኣምላኽ ዘይፈልጡ ጨውን ብርሃንን ኮይንና ክንመላለስ ፍቓድ ኣምላኽ እዩ። ክብሪ ንየሱስ ይኹን። ኣሜን ዶ? እንድሕር ምስኦም ምስክርና ዝተበላሸወ ኮይኑ ግን ኣብ ቤት ኣምላኽ ዋላ ተመጻና ኣብቲ ዕንቅፋት እዩ። ዓንቀፍትን ዓመፅትን ከዓ ወይልኹም ኢሉ ዘሎ መጽሓፍ ቅዱስ ኣብ 13 ማቴዎስ። ዓመፅትን ዓንቀፍትን መዕንቀፍትን ከዓ ግዲኦም ምስቶም ሕማቕ ዓሳን ክርዳድን ናብ ሓዊ፣ ናብ እቶን ሓዊ ኢሉ ዘሎ መጽሓፍ ቅዱስ። ስለዚ ብርሃንና ክደምቕ ይግብኦ ማለት እዩ። ከምኡ ከዓ እቲ ጽቡቕ ግብርኹም ርእዮም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ። ክንሓልፍ ከለና እንታይ እዮም ዝብሉና ሰባት? ወርትግ ንሱ እዩ ህይወት። እቲ ብደገ ዝብሉ ካብ ወፃእ ክንከውን ኣይንኽእልን። ዶክተር ናይ ዶክተር ክዳን እንተተኸዲኑ ዶክተር ምዃኑ ትፈልጥ። ወታደር ናይ ወታደር፣ ኩሉ በብልብሱ ይፍለጥ እዩ። ኣከዳድናና ትሒዝና ጽቡቕ ኣከዳድና ክህልወና፣ ዕርቃንና ክንሽፍን ኣለና። ክዳን ንምንታይ ዓላማ እዩ ክዳን መፂኡ? ኣዳምን ሄዋን ሓጢኣት ምስ ገበሩ ክዳን ኣየድልዮምን ነይሩ። ክዳን ዘየድልዮም ምስ ኮነ ድሓር ሓጢኣት ምስ መፀ እንታይ የድልይዎም? ምሕፋር መፂኡ። ምሕፋር ምስ መፀ ምኽዳን ኣድልይዎም። ምኽዳን ምስ መጸ ድማ በልዓም ንደቂ እስራኤል ከውድቖም እንታይ ምሂርዎም? ኣዋልድ ሓጺር ክዳን ተኸዲነን ዕርቃነን ዘርኢ ናብቲ መስዋእተን ኢና ዓዲመኖም። ኣብኡ ከይዶም ምስ ኣመንዘሩ ኸዓ እግዚኣብሔር ተቖጢዕዎም፣ 20 ገለመለን ሽሕ ካብ ሓንቲ ግዜ ቀቲሎም። ስለዚ ክዳን ንምንታይ ኢና ንኽደን? ዕርቃንና ንምሽፋን፣ መልክዕና ንምርኣይ ኣይኮነን። ዕርቃንካ ንሰብኣይካ ጥራይ እዩ ዝውጻእ፣ ካብኡ ዝተረፈ የለን። ዕርቃን ንግዳም ኣይውጻእን እዩ ማለት እዩ። ክብሪ ንየሱስ ይኹን። እንድሕር ደኣ ኣመንቲ ኮይንና ናይ ኣመንቲ ኣከዳድና ክህልወና ኣሎ። ኣከዳድና ካብ ኣከዳድና ጀሚሩ ኣብ ውሽጥና ዘሎ። ስለምንታይ ሳሬት ሕንጉጉ ኣብዚ ሰብ ዝገብር? ውሽጡ ሕንጉጉ መሊኡ ኣሎ፣ እቲ ውሽጢ መንፈሱ። ኣብ ውሽጡ ዘሎ ሕንጉጉ እዩ ኣብ ደገ ሳሬት፣ ወዲ ሳሬት ዝስእል እንተኾይኑ ሳሬት ኣብ ውሽጡ ኣጋንንቲ መሊኦም ኣለዉ ማለት እዩ። ለመምታ ናይ መን ምሳሌ እዩ? ናይ ሰይጣንን መላእኽቱን ምሳሌ እዩ። ስለዚ ውሽጥኻ ዘሎ ለመምታ ደገ ተውፅኦ። ተደኣ ፍትወት ስጋ ኣለካ ከዓ ደገ ትወፅእ፣ ዕርቃንካ ትኸፍት ማለት እዩ። ስለዚ ንኽደን ክንመውቕ ዕርቃንና ክንሽፈን እምበር ካልእ ዕላማ ክህልዎ የብሉን። ተደኣ ከም ክርስትያናት ኮይና። ስለዚ ባህሪ ክርስትያን ክንላበስ ክንክእል ኣለና። በከዳድናና፣ በዘራርባና፣ በባዕላ፣ በናባብራና ይፍለጥ እዩ። ንስኻ ምስ የሱስ ኔርካ ኢኻ፣ ዘረባኻ የፍልጠካ ኣሎ። ዘረባኻን ግብርኻን የፍልጠካ። ስለዚ ኩሉ ንገብሮ do it for the glory of God። ዝገበርኩም ተገበርኩም ብስም ጎይታ ኢየሱስ ግበሮ፣ ብኡ ኸዓ ንእግዚኣብሔር ኣቦ ኣመስግኑ። ስለዚ ኩሉ እንትናና እዩ ክበርህ ዘለዎ፣ ኩሉ እንትናና እዩ ጨው ክኸውን ዘለዎ ኣብ ህይወትና። ክብሪ ንጎይታና ይኹን። ስለዚ ብርሃንና በሪህዎም ክኣትዉ ኣለዎም እቶም ዓለማ ብደገ ዘለዉ። ንሕጊ ኾነ ወይስ ንነቢያት ክፍጽሞም እምበር ክስዕሮም ዝመጻኹ ኣይምሰልኩም። ሰማይን ምድርን ክሓልፍ እዩ፣ ኩሉ ክሳዕ ዝፍጸም ካብ ሕጊ ይውጣ ወይስ ሓንቲ ሕንጣጥ ከም ዘይትሓልፍ ብሓቂ እብለኩም ኣለኹ። ብሓቂ ብሓቂ ዝብሎ ጎይታ ብፍላይ ብሓቂ ብሓቂ እዩ። በቃ ዝኾነ ጌርካ ተርጉሞ፣ ኣምላኽ ናብቲ ትርጉም እኮ፣ ናብቲ ስኻ ትትርጉሞ ኣይከይድን እዩ። ሰማይ ምድርን እኮ ክሓልፍ እዩ ዝብለኩም ዘሎ። ኣብኡ እኮ ክንደይ ሰብ ኣሎ፣ ክንደይ ፍጥረት ኣሎ። ሰማይን ምድርን ክሓልፍ እዩ፣ ቃለይ ግን እንታይ ኣይገብርን እዩ? ኣይሓልፍን። ብሓቂ ብሓቂ እብለኩም ኣለኹ እዩ። ኩሉ ከዓ ከምቲ ጽሑፋት ዝበሎ እምበር ካብ ጽሑፍ ወጻኢ ዝኸይድ ወላ ሓደ የለን። ኣሜን ዶ? ብግዜ ማይ ኣይሂ ክንድዚ ህዝቢ እዚ እኳ እዩ ነይሩ። በቃ ሸሞንተ ሰብ ጥራይ ተረኺቦም ንዖም ኣድሒንዎም፣ ካልእ ጠፊኡ። ምኽንያቱ እግዚኣብሔር ንቓሉ ደኣ እምበር ብዝሒ ሰብ ኣየፍርሖ፣ ብዝሒ ሰብ ኣየሐጉሶ። ክብሪ ንየሱስ ይኹን። ምናልባሽ ንዓይ ሕጂ ስድራይ ዘዝብሉኒ ከነቓንቑኒ ይኽእሉ እዮም። ምኽንያቱ ሰብ እየ ብዙሕ ከድልየኒ እዩ ካብኦም ማለት እዩ። እግዚኣብሔር ግን ኣይነቓነቕን። ወላ ሓደ ዘድልዮ የለን። ኣሜን ዶ? ወላ ሓደ ዘድልዮ የለን። ንሕና ኢና፣ ንዓና ደኣ እዩ ዘድልየና እምበር ንሕና ኣይነድልዮን ኢና ንኣምላኽ። ኣምላኽ ኩላትና ፍግም ኢልና ተንሰግደሉ ዝውስኾ የለን። ኩላትና ተንጠልሞ ዝንከ የለን። ምኽንያቱ ንሱ ብርእሱ ንርእሱ ካብ ርእሱ ዝነብር ኣምላኽ እዩ። ኣሜን ዶ? ንህይወትን ዘድሊ ኩሉ ነገር ዝህብ ንሱ እዩ። ገለ ከም ጨንቆ እዩ ሰብ ኣይተገልግሎን። ክብሪ ንየሱስ ይኹን። ነዚ ስለ ዝኾነ ኢና ሕጋጋቱ ክንፈርሖ። ክፍጽሞ ክብል ከሎ ጎይታ በቲ ሓደ ፐርፌክት ክገብሮ፣ ባዕሉ እውን ክትግብሮን ኣብ ግዜኡን ኣብ ቦትኡን ድማ ኩሉ ምእንቲ ሓቂ ክገብሮ ኢሉ ንቓሉ ክብል እቲ ብነቢያትን ብሕግን ተነግረ ጎይታ ክፍጽም ዝመጸ ማለት እዩ። ሕጂ እውን እቲ ዘይተፈጸመ ንዓና ዝነገረና ቃል ከምኡ እዩ ክፍጸም። ኣሜን ዶ? ስለዚ ህዝቢ እዚ ብኸናፍሩ የኽብረኒ፣ ልቡ ግን ካባይ ርሒቑ እዩ። ልቢ እንድሕር ካብ ኣምላኽ ርሒቑ፣ ርሒቕካ ኣለኻ። ልቢ እዩ ክርሕቕ ዘይብሉ። ስለዚ ንጢሞቴዎስ ካብ ትምኒት ጉብዝና ርሓቕ፣ ምስቶም ኣሰር ኣሰር ጽድቅን እምነትን ብንጹህ ልቢ ዝጽውዕዎ ንጎይታ ኸኣ ስዓብ። ብውሽጥን ብደገን ንጽህና ይደሊ እግዚኣብሔር። ክብሪ ንየሱስ ይኹን። እምበኣር ካብዘን ንኣሽቱ ትእዛዛት ኢሉ ሓንቲ ዝሰዓረ ከምኡ ንሰብ ዝመሃረ ኣብ መንግስተ ሰማያት ንእሽቶ ክበሃል እዩ። እናገበረ ዝምህር ግን ንሱ ኣብ መንግስተ ሰማያት ዓብዪ ክበሃል እዩ። ጽድቅኹም ካብ ጽድቂ ጸሓፍቲ ፋሪሳውያን ኣዝዩ ተዘይበዝሐ ናብ መንግስተ ሰማያት ከቶ ከም ዘይትኣትዉ፣ ኣይትኣትዉን ኢኹም ኢለ እነግረኩም ኣለኹ። ፋሪሳውያን መጽሓፍ ቅዱሶም ሒዞም ከማን ኣብ ማእከል ዕዳጋ ክሰብክዎ ንኣምላኽ ጸገም ኣይነበሮምን። ጽሩይ ክዳን ክኽደኑ ወለ ዝበለ ክዳን ተኸዲኖም ብዛዕባ እምነቶም ኣይኮነን ንሰብ ንጎይታ የሱስ ዝከራኸሩ እዮም፣ ዋዛ ከይመስሎም። ግን ካብኦም እንተዘይበዝሐ መንግስቲ ሰማይ ከም ዘይትኣትዉ ብሓቂ ኣቱም ልቕሉቓት መቓብር ይብሎም ነይሩ። ውሽጥኹም ጽሮ ይብሎም። ውሽጥኹም ዓመፃን ርኽሰትን ከትርን ሙሉእ ይብሎም። ስለዚ ጽድቅና ካብ ጽድቂ ጸሓፍቲ ፋሪሳውያን ኣዝዩ ተዘይበዝሐ ኣይትኣትውዋን ኢኹም ይብለና ኣሎ ማለት እዩ። እቶም ቀዳሞት እቲ ዝቐተለ ክፍረዶ እዩ እሞ ኣይትቕተል ከምቲ ሰሚዕኩም ኣለኹም። ኣነ ግና ንሓዉ ዝቑጥዖ ዘበለ ኩሉ ክፍረዶ እዩ፣ ክፍረዶ እዩ ኢለ እቲ ተኸዳን ጨርቂ ዝብሎ ድማ ኣብ መጋባእያ ክፍረዶ እዩ። እቲ ዓሻ ዝብሎ ድማ ገሃነም ሓዊ ክፍረዶ እዩ እብለኩም ኣለኹ እዩ። ክብሪ ንጎይታ ይኹን። ንሓዉ ዝቁጥዖ ዘበለ ተመን እዩ። ብፍላይ ከምዚ ናይ ጸድቂ ኩራ ኣይኮነን ዝብል ዘሎ። ከምዚ ኖርማል ደቅና ንኹርዮም ኣይኮነን። ንምቕታል ዝሃቀነ ልቢ ተልዩ፣ ማርደር ከም ናይ ቃኤል። ንቃኤል እንታይ ኢልዎ እግዚኣብሔር? ሓጢኣት ትቃጸወካ ኣላ ክትመልካ ይግብኣካ ኢሉ። ንሓዉ ስጋብ ምቕታል እቲ ቅንኣት ሃረር ድብል ቅንኣት፣ ንሓዉ ስጋብ ዘጥፍእ ተናዲዱ ከሎ እዩ ግደፍ ኢልዎ እግዚኣብሔር። ግን ኣይሰምዖን፣ ናብ ምቕታል በጺሑ። እንተ ስጋብ ምቕታል ንድር ኮይና ምስ ቅትለት ሓደ እዩ ወይ ገለ ከልኪልና እምበር። ሳብ ክንድዚ ቀተልቲ ነብሲ ኢሉ መጽሓፍ ቅዱስ። እዚ ገለ ኩራ ምስ ደቅና ምስ ገለ ዘጋጥመና ኣይኮነን። እዚ ከምዚ ቁጥዓ ኣይኮነን። እዚ ጥፍኣት ሓድጉ ቀልጢፉ ካብቲ ሓደ ነገር ዘይኮነስ፣ እቲ ቁጥዓ ኢኻ ሓቀይ ዶ? እንድሕር ጽድቂ ተዓሚጹ፣ እንድሕር ቀይኑ ሓደ ነገር ኣሎ ዝድርኸካ ማለት መልክዕ ኣምላኽ ኣብ ውሽጥና ስለ ዘሎ። ክብሪ ንጎይታ ይኹን። ስጋብ ምቕታል ተኾይኑ ግን፣ የፍርደካ፣ ይፍርድ ኣለዎ ማለት እዩ። ንሓዉ እቲ ዓሻ ዝብሎ ራካ፣ ባዶ፣ ዕሩቕ ኢሉ ብንዕቐት ብትዕቢት ዝጸርፍ ከኣ ገሃነም ሓዊ ክፍረዶ እዩ ይብለና ኣሎ ማለት እዩ። እቶም ቀዳሞት እቲ ዝቐተለ ክፍረዶ እዩ እሞ ኣይትቕተል ከምታ ሰሚዕኩም ኣለኹም፣ ኣነ ግና ኢሉ ልክዕ ክንድታ ናይ ምቕታል ሃቐና እንድሕር ጌርካ፣ ግን ልክዕ ከም ምቕታል እዩ ዝቖጽሮ ጎይታ ማለት እዩ። ምኽንያቱ፣ ሰብ ምስ ቀተልካ እዩ ዝፈልጠካ። ሓቀይ? ሓቀይ ዶ? እግዚኣብሔር ግን ገና እቲ ብልቢ ዘሎ እዩ ዝፈልጥ። ኣብ ልቢ ኸዓ እንታይ ኣሎ ኢሉ? ኣብ ልቢ ኸዓ ዝሙት፣ ቅትለት፣ ጸርፊ፣ ሕማቕ ዘረባ ኣሎ። እቲ ካብ ልቢ ዝመጽእ ብኣፍ ዝወጽእ እሱ እዩ ንሰብ እንታይ ዝገብሮ ኢሉ? እሱ እዩ ንሰብ ዘርክሶ ክብለና ከሎ ብካልእ ኸዓ ንሪኦ ማለት እዩ። እዘን ሰለስተ ፍርዲ፣ እቲ ኣብ መጋባእያ ማለት እቲ ናይ ኣይሁድ ፍርዲ እንታይ እዩ ነይሩ? ኣብ ኣፍ ደገ ቅልል ዝበለ ተኾይኑ፣ ድሓር ካብኡ ሕልፍ ኢልካ ድማ ቅልል ዝበለ፣ እቲ እንድሕር በቲ ናይ ከተማ ከንቲባ ስጋብ ትፍረድ በጺሕካ ግን ዓቢ ገበን እዩ። እንተ ደኣ በቲ ሃገር ደረጃ በጺሕካ ድማ ልክዕ ከምኡ እቲ ደረጃታት ናይ ፍርዲ ማለት እዩ። ገሃነም ሓዊ ይብለና ኣሎ። እምበኣር ከም መባእኻ ኢሉ ሽዑ፣ ሓሊፈ ኣለኹ ድየ ጥቕሲ? 23። እምበኣር ከም መባእካ ናብ መሰውኢ እንተ ኣምጻእካ፣ ሓውካ ሓዚኑልካ ምህላውካ ኣብኡ እንተ ሓሰብካ፣ ነቲ መባእካ ኣብኡ ኣብ ቅድሚ መሰውኢ ሕደጎ። ኪድ ቅድም ምስ ሓውካ ተዓረቕ፣ ደሓር ድማ ተመሊስካ መባእካ ኣቕርብ። እዚ ኣብቲ ጎይታ ስጋብ ኣብ መስቀል ዝስቀል፣ ንባዕሉ ስጋብ ኣብ መስቀል ተፈጸመ ዝብል ብናይ ብሉይ ኪዳን ተመላሊሱ ጎይታ። ሕጂ ግን ንሕና መሰውኢ ናብ ቤተ ክርስቲያን ወይ ናብ ኣሕዋት ቅድሚ ምምጻና ክንዕረቕ ማለት እዩ። ኣምላኽ ይመስገን። ወይ ቅድሚ ምጽላይና ምስ ጎይታ እንተ ደኣ ሓውና ሒዝና ፈሊጥና እንታይ ክንገብር ኣለና? ቅድሚ ናብ ኣምላኽ ምስ ሓውና እንተ ደኣ ጉህዩልና ኣልዩ ኮይኑ ከይድና ክንዕረቕ፣ በዝን በዝን ይቕሬታ ክንሓትት እዩ ዘለና ኣብ ሓድሽ ኪዳን ማለት እዩ። ምስ መባእስትኻ ድማ ገና ኣብ መንገዲ ከሎ ቀልጢፍካ ምስኡ እንታይ ግበር? ተዓረቕ። ተዘይኮነስ እቲ መባእስትኻ ንፈራዲ ኣሕሊፉ ክህበካ፣ ፈራዲ እውን ንጊሊኡ፣ ናብ ቤት ማእሰርቲ ኸኣ ትኣቱ። እታ መወዳእታ ቆድራንቲ ክሳዕ ትፈዲ ካብኣ ከም ዘይትወጽእ ብሓቂ እብለካ ኣለኹ። ክብሪ ንጎይታ ይኹን። እንተ ደኣ ዘይተዓሪቕና ግን እሞ ናብ ኣምላኽ እንተ ደኣ ሰብ ጸልዩ ብጺሕካ፣ ኣምላኽ ይፈዲ ድዩ ይፈዲ ንሕና? ይፈዲ። ጭንቀት ድዩ ጸወታ እከይ ትገብር ነፍሲ ጭንቀትን ጸባን እንታይ ክገብራ እዩ? ክወርዳ እዩ። ዝኾነት ሓጢኣት ብዘይ ቅጽዓት እግዚኣብሔር ስለ ዘይሓድገካ ክንደይ ግዜ ኢኻ ክትቅጻዕ እሱ እዩ ዝፈልጣ፣ መለክዒታ እሱ እዩ ዝፈልጣ፣ ግን ዘይተርፍ እዩ ማለት እዩ። ስለዚ ቅድሚ፣ ብፍላይ ናብ ኣምላኽ ኣሕሊፉ ቅድሚ ምሃቡ ሰብ፣ ይቕሬታ ክትተሓታተት ግቡእ እዩ። ክብሪ ንጎይታ ይኹን። እንተ በደለካ ኸ፣ እንተ በደለካ ድማ ሓው ትኽክለኛ እንተኾንካ ከይድካ እንታይ ግበሮ እዩ ዝብል? ኮፍ ኣቢልካ እንታይ ግበሮ? ውቐሶ። እዝን እዝን በዲልካ ኣጉሂኻኒ በሎ እዩ ዝብለና መጽሓፍ ቅዱስ። ከምዚ ጌርና ክንነብር ይጽውዓና። እቶም ቀዳሞት ኣይትዘሙ ከም እተባህለሎም ሰሚዕኩም ኣለኹም። ኣነ ግና ንሰበይቱ ክብህጋ ዝጥምታ ኩሉ ብልቡ ፈጺሙ ኣብኣ ዘመ እብለኩም ኣለኹ። የማነይቲ ዓይንኻ እንተስሓተትካ ካባኻ ጎጥጒጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ ሓንቲ ኣካልካ እንተጠፍአት ይሕሸካ። የማነይቲ ኢድካ እንተስሓተትካ እውን ካባኻ ቆሪጽካ ደርብያ። ብዘሎ ስጋኻ ኣብ ገሃነም ሓዊ ካብ ዝኣቱስ ሓንቲ እተጠፍአት ይሕሸካ። ንሰበይቱ ዝፈትሓ ጽሕፈት መፍትሒኣ ይሃባ ተባህለ። ኣነ ግን ብዘይ ምኽንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ፣ እቲ ፍትሕ ዘእቱ ድማ ዘመወ እብለኩም ኣለኹ። የማነይቲ ዓይንኻ፣ የማነይቲ ኢድካ ዝብል እንታይ ማለት እዩ? ንኣብነት ያዕቆብ ንራሄል ምስ ፈተዋ ክንደይ ዓመት ተገዚኡ? 7 ዓመት። ለባን ድማ ከሊእዎ። መሊሱ ድማ ተመርዒዋ፣ እግዚኣብሔር ድማ ውሉድ ከሊእዎ። ኣለኹም ዶ? ስለዚ መጨረሻ ዋላ ምስ ወለዱ እንተ ቆልዓ እንታይ ኢሎ? ቤንኦኒ የማናይ ኢደይ ማለት እዩ። ከም የማናይ ኢድካ ጌርካ ጉጉት ኣቢሉ ኣንጻር ኣምላኽ ተኾይኑ ትፈትዎ፣ ንዕኡ ነቲ ሓሳብ ካብ ውሽጡ ቁረጾ ማለት እቲ ዝድርኸካ ማለት። ኢድካ ክሰርቕ ከላሲ ኢድ ድያ ሰራቒት ዋላ ልቢ እዩ? ልቢ እዩ። እንድሕር ኣብ ልቢ ኣሎ ኢድ ምስዳድ ዘይተርፍ። እቲ ነገር ካበይ ክተውፅኦ ዘለካ? ካብ ልቢ። ካብ ልቢ ተውፂኻ ኢድ ኣይሰርቕን። ካብ ልቢ ተውፂኻ ዓይኒ እንታይ ይገብርን? ኣይርእን። That's why እዮብ ንኣዒንተይ ኪዳን ተኣታተኹ ዝብል። ስለዚ ክብህጋ ዝጥምታ፣ ድሕሪ ክብህጋ ልብኻ እዩ ዝብህግ። ልቢ ምስ በሃገ እዩ ንዓይኒ ዝእዝዝ እምበር ዓይኒ ኣይኮነን ንልቢ ዝእዝዞ ማለት። ስለዚ ነቲ ባህጊ ካብ ልብኻ፣ ነቲ ክፉእ ካብ ልብኹም እንታይ ግበርዎ? ኣውፅዎ። ነቲ መፂፅ ካብ ልብኹም ኣውፅዎ ከም ዝበለ ካብ ልብና ክነውፅኦ እምበር ዓይኒ ሪኣ ኢልና ከነንቁር ከም መን ሓደ ብሽመል ክንቁር ደሊ። ክብሪ ንየሱስ ይኹን። ስለዚ ዓይንና ዘይኮነስ እቲ ኣብ ሓሳብና ዘሎ ክፉእ ሓሳብ ኣንጻር ኣምላኽ፣ ኣንጻር ትእዛዝ ኣምላኽ ንዕኡ ክንቆርጾ እዩ መጽሓፍ ቅዱስ ዝምህረና። ክብሪ ንጎይታና ይኹን። ስለዚ ኣብ ሚክያስ እውን ከምኡ ኢሉ ኣሎ። እቶም ደቂ እስራኤል ነቲ መስዋእቲ ምስ ነዓቕዎ ጓል ጓና ኣምላኽ ምስ ተመርዓወ፣ ምጥላም ከኣ ኣምጺኦም፣ ኣነ ምስክር እየ፣ ኣብ መንጎ እታ ሰበይቲ ንእስነትካ ዝጠለምካያ፣ ኣነ ፍትሕ እጸሊ እየ፣ መንፈስኩም ሓልዉ እናበለ እግዚኣብሔር ከጠንቅቖም ከሎ ንርኢ። ክብሪ ንጎይታና ይኹን። ስለዚ ኣብ ልብና ክፉእ ክመልከና የብሉን። ገና ከይደረኸና ከምታ ንቃኤል ዝበሎ፣ ንቃኤል እንታይ ኢልዎ? ሓጢኣት ትቃጸወካ ኣላ፣ ሃረርታኣ ንዓኻ እዩ ክትመልካ ይግብኣካ እዩ። ቃየል ግን ንሓዉ ተንሲኡ እንታይ ገይርዎ? ቀቲልዎ። ደሓር እንታይ ኢሉ? እንታይ ኢሉ ትፈልጡ ዲኹም? ሓጢኣት ሰንባዲ ከም መቕባሕብሒ እዩ ዝገብረካ። ቀባሕባሕ ኢሉ ደሓር። ኩሉ ሰብ ክቐትለ ዝቐታሊ እኮ የለን። ሰራቒ ኩሉ ሰብ ሰራቒ እዩ ዝመስሎ። መታለሊ ኩሉ ሰብ መታለሊ እዩ ዝመስሎ። ከምኡ እዩ ዝመስሎ ኩሉ ሰብ። ዘሳዶ ዘየለስ ካብ ገጽ ምድሪ ትሰጎኒ ኣለኻ። ካብ ገጽ ምድሪ ዶ ይስጎግ እዩ ሰብ? የለን፣ ከምኡ መሲልዎ። ሌባ ኩሉ ሻዕ ሌባ ኣሎ ኢሉ እዩ ዝሓስብ። ጅቡ እንዳፈተሸ እዩ ዝኸይድ ማለት። ስለ እቲ ሌብነት ሓሳብ ኣብ ውሽጡ ዘሎ ንሱ እዩ ዘሳጉጎ ነይሩ ንቃየል። ካብ ገጽ ምድሪ እንታይ ትገብር ኣለኻ? ትሰጎኒ። ሓጢኣት መቕባሕብሒ፣ ሰንባዲ፣ ፈራሕ፣ ጃጃዊ፣ ብሰብኣይካ ምዉት፣ ሓይሊ ረሲኣንስ ምስ ዓጽሞም ከሎስ ምዉት እዩ ሓይሎም እዩ። እንድሕር ኣብ ውሽጥኻ ሓይሊ ዘይብልካ እዩ ዝገብረካ። እቶም ደቂ ሔት ሓሙሽተ ነገስታት ናይ ከነኣን እንታይ ኣብ ውሽጦም ሓይሊ ኣይነበረ፣ ትንፋስ ኣብ ውሽጥና ኣይቆመትን። መን? እግዚኣብሔር ስንባድ ይልእኸሎም። እስራኤል ባዕሎም ሓጢኣት ምስ ገበሩ፣ እስራኤል ድማ ከም ማይ መኸኹ። ከነኣን እቲ ኣካኣን ሓጢኣት ምስ ገበረ እንታይ ኮይኖም ደቂ እስራኤል? ከም ማይ መኸኹም። ሓጢኣት ከም ማይ ዘምክኸካ፣ ጃጃዊ እዩ ዝገብረካ። ክትሃድም እንኳን ኣይትኽእል። እቲ ኣዝዩ ጅግና እኮ ኣይሃድምን ኢሉ መጽሓፍ ቅዱስ። ስለዚ ሓጢኣት ከይመለኸና ከሎ፣ ሱር ከይሰደደ ከሎ፣ በቑሉ ከየጨንቐና ከሎ ክንምንቁሶ ይግብኣና እዩ ብዓንተቡ ብጸጋ ኣምላኽ። ክብሪ ንየሱስ ይኹን። ስለዚ ብዛዕባ ፍትሕ ድማ ክዛረቡ ከሎ ክጥምታ፣ ስለዚ ኣብ ብሉይ ኪዳን እቲ ዘመንዘረ ገለ ሓጢኣተኛ፣ ብሕጂ ግን ሪኡ ክብህጋ ዝጥምታ ፈጺሙ ብልቡ ኣብኣ ዘምዎ እዩ። ንጽህና ልቢ ከምዚ ጽሩያት ልቢ ንኣምላኽ ክርእዮም ተባሂልና ሓቀይ? ጽሩያት ልቢ ብምንታይ እዮም ዝጸርዩ? በዘን ትሽዓተ ናይ ትምህርቲ ብፁዓን ብኣዮም ጸርዩ፣ ብኣዮም ጨው፣ ብኣዮም ብርሃን፣ ብኣዮም ዝጸርዩ። በዚ ክንጸሪ ይግብኣና። እዚ እቲ ኮንስቲቱሽን ናይ ሓድሽ ኪዳን። ይከኣል ድዩ ኣይከኣልን? ይከኣል። ምኽንያቱ ሓድሽ ልቢ ጸጋ ጸጋ ተቐቢልና ኢና። ኣሜን ዶ? ሕጊ ብሙሴ ተዋሂቡ፣ ጸጋ ግን ብመን መጸ? ብየሱስ ክርስቶስ መጸ። ንሕና ድማ ካብ ምልኣቱ ጸጋ ኣብ ልዕሊ ጸጋ እንታይ ገበርና? ተቐበልና። እቲ ጸጋ ኣብ ልዕሊ ጸጋ ንዓና ይኽእለና። ጸጋ ኣምላኽ ድማ በምልኾን ብጽድቅን ብቕንዕናን ክንመላለስ ይምህረና ኣሎ ኢሉ መጽሓፍ ቅዱስ። ክብሪ ንጎይታ ይኹን። ኣብ ቲቶስ ከንብብ እየ እሞ ዘኽእል ምዃኑ ደሓር ብኡ ኣቢልና ካብ ሻምናይ ምዕራፍ ሮሜ ኣንቢብና ክንውድእ ኢና። ነዚ ናይ ከረን ስብከት እንነብረሉ ኣብ ኣምላኽ ጸጋ ሂብና እዩ። ከይሃበ ኣይብለናን እግዚኣብሔር። ክብሪ ንጎይታ ይኹን። መን ኣሎ ንወዱ ዘይዓቕሙ ዘሸክሞ? ነቲ ዓቕሚ እኳ እንዳተጠራጠርና። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጺኡ እዩ። ምዕራፍ 2 ጥቕሲ 11። ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጺኡ እዩ። እቲ ብሩኽ ተስፋ ናይቲ ዕዙዝ ኣምላኽና መድሓኒና የሱስ ክርስቶስ ምግላጽ ክብሩ እናተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጽድቅን ብጥንቃቕን ብጽድቅን በምልኾን ክንነብር ይምህረና ኣሎ። የሱስ ክርስቶስ ካብ ዓመፅ ዘበለ ምእንቲ ሓራ ከውፅኣና ንርእሱን ንሰናይ ግብሪ ዝቐንእ ገንዘቡ ዝኾነ ህዝቢ ምእንቲ ከንጽህ ኢሉ ነብሱ በጃና ኣሕለፈ። ጎይታ በጃና ዝሓለፈ በምልኾን ብጽድቅን ብጥንቃቐን ክንነብር ምእንቲ እዩ። ኣብ ጢሞቴዎስ ድማ እቲ ናይ ኣምላኽ ሰብ ፈጺሙ ንሰናይ ግብሪ ተዳልዩ ፍጹም ምእንቲ ክኸውን መንፈስ ኣምላኽ ዝነፈሶ ጽሑፍ ንተግሳጽ፣ ንምእዳብ፣ ንትምህርቲ፣ ንጽድቂ ይጠቅም። ኣሜን ዶ? ንምንታይ ናብ ባይብል ነጽንዕ? ንምንታይ ናብ ባይብል ነንብቦ? ንምንታይ ክንሕጎስ ንሓጎስና ኢልና ጥራይ ዲና ነንብቦ? ኣይኮነን። ኣብ ጢሞቴዎስ እተን ካብ ቁልዕነትካ ሒዘን ከለብመኻ ዝኸኣ ቅዱሳን ጽሑፋት ሒዝካ እዩ። ጽቡቕ ውግእ ምእንቲ ክትዋጋእ። ንምንታይ ትዋጋእ? ንኹሉ። ንፍትወት ስጋ ትዋጋእ፣ ንሓጢኣት ትዋጋእ፣ ንስሕተት ትዋጋእ፣ ካብ ስርዓት ክወፅእ ንደለ ትዋጋእ። ነቲ ቅዱሳት ጽሑፋት ሒዝካ ጽቡቕ ውግእ ምእንቲ ክትዋጋእ ኢልዎ። ጽቡቕ ውግእ ክንዋጋእ ምእንቲ ኢና ቅዱስ ጽሑፋት ንሕዞ። ንዘይ ካብ ኣምላኽ ወጻኢ፣ ካብ ትእዛዝ ኣምላኽ ወጻኢ ክንዋግኦ ምእንቲ ክንስዕረኻ። ኣቱም ኣጉባዝ ቃል ኣምላኽ ኣባኻትኩም ይነብስ፣ ነቲ እኩይ ተጊርኩሞ። ሰይጣን ጥራይ ኣይኮነ እኩይ፣ ኩሉ ዓይነት እኩይ ንስዕረሉ ቃል ኣለና። ኣሜን ዶ? ቃልካ ንእግረይ መብራት ንመገደይ መገዲ እንታይ በለ? ሓሳብና፣ ፍቓድና ብምንታይ ክቃነ ኣለዎ? ብቃል ኣምላኽ ዝተቃነ ይኸውን። ክብሪ ንየሱስ ይኹን። ኣሜን ዶ? ስለዚ ከምኡ ኢልዎ ኣብ ሳልሳይ ምዕራፍ ካልኣይ ጢሞቴዎስ ከምዚ ኢልዎ፣ ንስኻ ግና ኢሉ ኣብ ሳልሳይ ምዕራፍ ካብ ጥቕሲ 10፣ ንስኻ ግና ንትምህርተይ፣ ንንብረተይ፣ ንፍቓደይ፣ ንእምነተይ፣ ንዓቕለይ፣ ንፍቕረይ፣ ንትዕግስተይ ኣጸቢቕካ ሰዓብካ። ኣብ ኣንጾክያን ኢቆንዮምን ልስጥራን ዝበጽሓኒ ስደተይ መከራይን ከምዚ ዝመሰለ ስደት ጾርኩ። ጎይታ ግን ካብ ኩሉ ኣድሓነኒ። ግናኸ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም ክስጎጉ እዮም። እቶም እኩያት ሰባትን ጠበርትን ግና እናስሓቱን እናስሓቱን ናብ ዝገደደ ክበጽሑ እዮም። ንስኻ ግና ካብ እንመን ከም እተማሃርካ ፈሊጥካ፣ ነተን ካብ ቁልዕነትካ ጀሚርካ ብእምነት ብክርስቶስ የሱስ ንምድሓን ከለብምኻ ዝኸኣላ ቅዱሳን ጽሑፋት ሒዝካ ፈሊጥካ፣ በቲ ተማሃርካዮ እተረዳእካዮን ጽናዕ። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ምእንቲ ክኸውን፣ መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቲ፣ ንተግሳጽ፣ ንምቕናዕ፣ ንጽድቂ ዝኸውን ንምእዳብ ይጠቅም። ክብሪ ንኣምላኽና ይኹን። ንምንታይ ኢና ቅዱሳት ጽሑፋት ነንብብ? ንሰናይ ግብሪ ፍጹማት ክንከውን። ክብሪ ንየሱስ ይኹን። ኣሜን ዶ? ንቓል ንሕጋጋተይ ኣበይ ከእትዎ ኢሉ ቃል ኣምላኽ? ኣብ ሓሳቦም ከእትዎ፣ ኣብ ልቦም ከኣ እንታይ ክገብሮ እየ? ክጽሕፎ እየ። ፍርደይን ሕጋጋተይን ድማ ከግብሮም እየ። ሓጢኣቶም ዓመጾም ክምሕር እየ። ኣብቲ ናይ እዚ ይቕሬታ ዘሎ ደጊም መስዋእቲ ሓጢኣት ኣየድልን። ክብሪ ንየሱስ ይኹን። ስለዚ ሓደ ንወዲ ዓዱ ንዓኒ ዝግፍለጦ እንታይ ኣይገብሮን እዩ? ኣይምህሮን እዩ። ስለምንታይ? እቲ ሕጋጋቱን ቃልን ኣብ ውሽጢ ሓሳብና ልብናን ኣምላኽ የእትይዎ። ናይ ሓድሽ ኪዳን ትምህርቲ እዚ። ክብሪ ንየሱስ ይኹን። ከምቲ ኣነ ፍጹም ዝኾንኩ ንስኻትኩም ፍጹማት ኩኑ። ፍጹም ክትከውን ዝከኣል እዩ ብቓል ኣምላኽ፣ ብጸጋ ኣምላኽ፣ ብምሕረት ኣምላኽ። ኣሜን ዶ? ስለዚ ሓድሽ ልቢ፣ ሓድሽ ህይወት ሂብና እዩ። ሓይልታት ትመጽእ ዓለም ሂብና እዩ። ቃል ብመጀመርታ እቲ ቃል ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። ካብ ዝኾነ ኩሉ ብዘይ ዝኾነ የለን። ህይወት ኣብኡ፣ እታ ህይወት ከዓ ብርሃን ሰብ ነበረት። ብርሃን ይብርሃ ጸልማት ኣይሓዞ። ጸልማት ዘይሕዞ ህይወት ሂብና። ጸልማት ማለት ኩሉ ሓጢኣት ማለት። ስለዚ ወዲ ኣምላኽ ዝተገልጸ ክገብር እዩ። ግብሪ ናይ ዲያብሎስ ክፈርስ እዩ። ከይተገልጸ። ስለዚ ንሕና ሕጂ ዘይተማሃርናዮ ዘየንበብናዮ ስለ ዘየለ ክንነብሮ ጥራይ ዘለና። ርሓቑ ካብ ዘለና ንርሕቕ፣ ግበሩ ካብ ዘለና ከዓ ንገብር። ጸሎት ኣዘውትሩ፣ ንቕሑ፣ ጸልዩ፣ ጽቡቕ ገድሊ እምነት ተጋደሉ ክብለና፣ እንድሕር ዘይንጋደል ዘይንነቅሕ ኮይና ግን ከሰንፈና ሓጢኣት ብግዲ። ጸልማት ከይድ፣ ኣታ ደቂስካ ዘለኻ እንታይ ግበር? ንቓሕ፣ ክርስቶስ ከኣ ከብርሃልካ እዩ። ክብሪ ንየሱስ ይኹን። ኣሜን ዶ? እታ ናይ ኣምላኽ ሰብ ስኻ ግና ኣሰር ኣሰር እምነት ጽድቅን ሰዓብ፣ ሰዓብ እንድሕር ሰዓብ፣ ሰዓበኒ ጎይታ ዝስዕብ ደኣ እንታይ ክገብር የማን ጸጋም ቁልሕ ክብል። ኣሰር ኣሰሩ ምእንቲ ክስዕቡ ኢሉ ኣርኣይ ሓዲግልኩም ዝሓለፈ እዩ። ኣሜን ዶ? ክብሪ ንየሱስ ይኹን። ስለዚ ሰዓበኒ ጎይታና ሰዓበኒ። ንስዕቦ ኸኣ ብጽሑፋት እዩ። ኣምላኽ የሱስ ብምንታይ መገዲ ሓቅን ህይወት? ብቓሉ። የሱስ ክርስቶስ መንገድን ሓቅን ህይወትን ብቓሉ እዩ። ቃልካ ሓቂ በቲ ሓቂ እንታይ ግበሮም? ቀድስ። ብቓሉ ቀዲስና እዩ፣ ብቓሉ ፈሊና እዩ። ንቓሉ ንነብር፣ ቃሉ ንዛረብ፣ ቃሉ ንሓስብ፣ ከም ቃሉ ንነብር ማለት እዩ። ክብሪ ንየሱስ ይኹን። ኣሜን ዶ? ስለዚ እዘን ቃላት መንፈስ እየን፣ ህይወት እየን። እቲ ቃል ህይወት ስለ ዝህብ ኢና ከዓ ንነብር። ኣምላኽ መንፈስ እዩ፣ ቃሉ ድማ እንታይ እዩ? መንፈስ። ክርስቶስ ህይወት እዩ፣ ቃሉ ድማ እንታይ እዩ? ህይወት። ስለዚ ህይወት ተደኣ ሂብና እቲ ቃል ንሞት ይስዕር። መንፈስ ተደኣ ኮይኑ እቲ ቃል ከዓ ንስጋ ይስዕር። ምኽንያቱ ነቲ ስጋ ብመንፈስ ተቐተልኩሞስ ብህይወት ክትነብሩ ኢኹም። እቶም ናይ ክርስቶስ ንስጋኦም ምስ ናይ ፍትወቱን ትምኒት እንታይ ገይሮም እዮም? ሰቒሎም እዮም። ስለዚ ብመንፈስ ተተመራሕና ደጊም ትሕቲ ጸጋ እምበር ትሕቲ ሕጊ ኣይኮንኩም። ክብሪ ንኣምላኽና ይኹን። ኣምላኽ ካብ ሕጊ ከውፅኣና ኢሉ ጸጋ ዝሃበና። ክብሪ ንየሱስ ይኹን። ስለዚ እታ ሰበይቲ ኢልዋ፣ እንታ ሰበይቲ ንጳውሎስ ወይ ንጴጥሮስ ንፍሉያት ሰባት ኣይኮነን። እንታይ ኢልዋ? እዚ ኣብ ቅድሚኺ ደው ኢሉ ዘሎ ኣስቲኒ ዝብለኩ ዘሎ መን ምዃኑ እንተትፈልጢ፣ እሱ ክግዳ ምለመንኪ፣ ንሱ ከዓ ህይወት ድፍልፍል ዓይኒ ማይ ምሃበኪ ነይሩ። ኣሜን ዶ? እንታይ ድፍልፍል ዓይኒ ማይ? ህይወት። ህይወት ድሕሪ ፈልፊሉ ሞት ይሰዓር፣ ጸልማት ይሰዓር፣ መርገም ይሰዓር፣ ክፉእ ኩሉ ይሰዓር። ስለዚ ኣቱም ኣጉባዝ ቃል ኣምላኽ ኣባኻትኩም ይነብስ፣ ነቲ እኩይ እንታይ ጌርኩም ኢኹም? ስዒርኩም። ከምቲ እሱ ብርሃን ዝለ ብርሃን ተተመላለስኩም፣ እንዳ ደም ወዲ የሱስ ካብ ኩሉ ሓጢኣት እንታይ ይገብረኩም እዩ? የንጽሃኩም። ካብ ሓጢኣት ዘንጽህ ጎይታ እዩ ዘለና። ኣሜን ዶ? ካብ ሓጢኣት ዝነጽሀ ሰብ ከዓ ሓጢኣት እዩ ዝጸልእ። ኣሜን ዶ? እንታይ ዓይነት ህይወት ሂብና ጎይታ? ሓጢኣት ዝጸልእ፣ ንሓጢኣት ዝቃወም። ኣነ ባዕለይ ዝገበርኳስ ንባዕለይ ዝቃወመኒ ህይወት እዩ ውሽጠይ ዘሎ። ኣሜን ዶ? እቲ ውሽጠይ ዘሎ ህይወት ነቲ ኣነ ዝገብሮ ከይተረፈ እንታይ ይገብረኒ? ኣይድግፈኒ። ድሕሪ ሕልናይ ዓሚፅ ሕልና ይቕበለኒ? ኣይቅበለኒ። እቲ ዝኸበረ ፍጥረት ሕልና እዩ፣ ዋላ ንዓኻ ይድግፈካ። ኣሜን ዶ? ሕጂ መብራት ረታዕና ሓደ ሓደ ግዜ ከምሳ ይብል እምበር እንታይ ሞ ክገብር እዮም ኢልካ ትቕበላ ማለት እዩ። ትብርትዓካ ዶ ኣይትብርትዓካን? ሕጂ ትብርትዓካ እያ። ክዳን ዋጋ ተኽፍለካ እያ፣ ግን ምቕባል ጥራይ ደዋፃካ። ኣሜን ዶ? ስለዚ ክፀድቀለይ ከዓ ኣይደልን እየ። ኣነ እውን ክፀድቀላ እየ ዝደሊ። ተዳ ስዒራኒ እታ ትስምዓኒ እየ ዝቕበላ ማለት እዩ። ኣሜን ዶ? ሓቂ ቀላል ድያ ክትውሕጣ? ዋጋ ክፍለካ እዩ። ይቕሬታ ዝኸበደ እኮ ይቕሬታ ምባል። ንምንታይ? ሰብ ስብእነቱ ከርኢ ዝደሊ፣ ነገር ግን እግዚኣብሔር ይብርትዕ ካባና። ኣሜን ዶ? እግዚኣብሔር ይብርትዕ እስከ በሉ። እግዚኣብሔር ይምለኸና። ስለዚ ጳውሎስ ኣብ ቅድሚ ኣምላኽን ሰብን ኢንታ ደይብሉ ሕሊና ክህልወኒ እየ ዝደሊ። ክርስትና ንሕሊና ሰብን ንኣምላኽ ዝንበር ህይወት እዩ። ኣሜን ዶ? ንሰብ ዘይትጥንቀቕ ተኾንካ ንኣምላኽ ኣይትጥንቀቕን ኢኻ። ንኣምላኽ ጥራይ ዝጥንቀቕ ሰብ ንኣምላኽ ኣየፍቅሮን፣ ንሰብን ንኣምላኽን ኣጥንቀቕ። ኣሜን ዶ? ስለዚ ኣብ ቅድሚ ኣምላኽን ሰብ እንታይ ክህልወኒ እየ ዘይደሊ ኢሉ? ኢንታ ደይብሉ ሕሊና ክህልወኒ እየ ዝደሊ። ዘጠራጥር መንገዲ ዘይምኻድ። ዘጠራጥር ተኸይድካ ባዕልኻ ኢኻ ትሕመሎ። ሓደ ግዜ ሓንቲ ኣማኒት ኣብ ውድቀት እያ ነይራ። ኤኒወይ፣ ግን ኣብ ጸልማት ኮፍ ምስ ናይ ዝበልካ ምስ ሰብ ኣይኮነን። እንታይ ክትገብር ኮፍ ትብሊ ደኣ እሞ? ክትሓሚ ተኾንካ ኣበይ ኮንካ ሕመ እዮም ዝብሉ ወለድና፣ ኣብ ቀሪንጣፍ ኮንካ ሕመ። ኣብ ቀሪንጣፍ ኮይና ኣነን እዮብን እንድሕር ተዘራሪብና፣ እንድሕር ወፂኣታ ምስጢር ወይ ኣነ ወይ እሱ እምበር ካልእ የለን ዘውፅእ። ሓቂ ዶ? ቀሪንጣፍ ሓፃር እንዲያ ኣይትሕብን እያ፣ ማንም ሰብ ዝረኣየካ የለን። ስለዚ ናብራ ክርስትና ቀሪንጣፍ እዩ። ግልፂ። ኣሜን ዶ? እግዚኣብሔር ብርሃን እዩ። ብብርሃን ኢና ንመላለስ፣ ብርሃን ኢና ንዛረብ፣ ብርሃን እዩ ተስፋና። ክብሪ ንየሱስ ይኹን። ስለዚ እዚኦም ምሂሮም ሃዋርያት፣ ጳውሎስ ስለዚ ኣብ ቅድሚ ኣምላኽን ሰብን ካብ ንእስነተይ ጀሚረ ብንጹህ ሕልና ዘገልግሎ ኣምላኽ ምስክረይ እዩ። ኣምላኽ ዝምስክረልካ ህይወት ክንነብር። ኣሜን ዶ? ምስክር ሰብ ኣገዳሲ እዩ። ልዕሊ ኩሉ ግን ምስክር ኣምላኽ። ኣሜን ዶ? ኣምላኽ ምስክረይ፣ ሕሊናይ እስኻትኩምን ኣምላኽን ምስክርና ኢኹም ይብሎም ነይሩ ሰብ ተሰሎንቄ ጳውሎስ። ስለዚ ክርስትና ግሉጽ፣ ቅኑዕ፣ ቅዱስ፣ ህፃውንቲ ቆልዑ ከይተረፈ ዝፈልጥዎ እዩ። እሞ ኣብ ግሉጽ ናብራ ምምልላስ እዩ ናይ ከረን ስብከት ዝምህረና። ክብሪ ንየሱስ ይኹን። ስለዚ ኩለን ትነብረን ምስ ሰብ ትነብረን እየን ንዓኻ እንታይ ዝገብራኻ? እተን ምስ ሰብ ትነብረን እየን ምስ ኣምላኽ ዝተመላለስከን ምስ ሰብ ኣብ ደገ ትመላለሰን። በዚ ኢኻ ጨውን ብርሃንን ትኸውን። ጨው ርኢኹማ ኢኹም። 50 ጨው፣ 50 ዝበርሁ እንተልዮም ንሰዶም ጎሞራ እንታይ ገብረን ኢሉ? ኣይፈርዳን እዩ። እሞ 45 እንተለዎ ኸ? እሶም እንተልዮም እንታይ ገብራን እዩ? ኣይፈርዳን እዩ። እሞ ኣብ 40 ኸ? እሶም እንተልዮም እንታይ ገብረን እዩ? ኣይፈርዳን እዩ። እሞ 30 ተለዉ እሶም እንተልዮም እውን ኣይፈርዳን እዩ። እሞ 10 ተለዉ ኸ? ኣብ 10 ኣብፅሕዎ። ድሓር 10ስ ኣይሰኣን እዮም ዝኾኑ ኢሉ ኣብርሃም ምስ እግዚኣብሔር። 10 ተልዮም እንታይ ክገብራ እንታ ከተማ? ኣይግምጥላን እዩ። ስለዚ ንሕና ጨውን ብርሃን ኢና። ኣሜን ዶ? ስለዚ እንተ ደኣ ንሕና ብውሉድ ናብ ብትኽክል ኣምላኽ ብዘሎ ህይወት እዛ ከተማ እዚኣ ብዝፈርደሉ መዓልቲ ይንሕፋ እግዚኣብሔር። ኣሜን ዶ? ክብሪ ንየሱስ። ስለዚ በዚ ኢና ጨውን ብርሃን እንኸውን ንሕብረተሰብ። ክብሪ ንየሱስ ይኹን። እሞ ንኣምላኽ ከነመስግኖ ኢና። እስኪ።